ሰላም ምስ ኩልና ይኹን ዝኸበርኩም ሰማዕቲ። ኣነ ወድኹም ሓውኹም ፍቕሪ ፍኖት ዝተባሃልኩ ተማሃራይ ቤት ትምህርቲ ቀንዴል። ሎማዓንቲ ሒዘልኩም መጽየ ዘለኹ መደብ ኣብ ከተማ ካምፓላ ኣብ መጓዓዝያ ዘገልግላ ግኑን ሽም ዘለዋ ቦዳ ወይ ቦዳ ቦዳ ሒዘልኩም መጽየ ኣለኹ። ሞተር ሳይክል ወይ ቦዳ ኣመጻጽአን ስፍሕ ዝበለ እኳ እንተኾነ፣ ንሎሚ ግን ብሕጽር ዝበለ ኣብ ዩጋንዳ ኢና ከነተኩር። እቲ ቀንዲ መልእኽትና ድማ ኣጠቓቕማና ኣብ ቦዳ ቦዳ ከመይ ክኸውን ኣለዎ ብዝብል ኣሕጽር ኣቢልና ክንገልጾ ክንፍትን ኢና። ዝተረፈ ኸኣ ባዕልኹም ትምልኡልና ትኾኑ እምበር። ሞተር ሳይክል ኣብ 1960 ኣብ ገለ ሃገራት ኣፍሪቃ ተቐላቒሉ ነይሩ። ኣብ 70ታት ድማ ብስፍሕ ዝበለ ክረአ ጀሚሩ። ኣብ 70ታት ኣብ ምብራቕ ኣፍሪቃ ዝርከባ ሃገራት ከም ታንዛንያ፣ ኬንያ፣ ሩዋንዳ ከኣ ዝውቱር ኮነ። ምትእትታው ቦዳ ቦዳ ናብዛ ዘለናያ ሃገር ዩጋንዳ ድማ ብኸምዚ ዝስዕብ እዩ። ሓንቲ ካብ ኣብ ዶባት ኡጋንዳን ኬንያን ትርከብ ቡሲያ ዝሽማ ናይ ኬንያ ዓዲ ዝጅምር። ኣብ ኬንያ ብፒኪፒኪ ዝፍለጣ ቦዳ ቦዳ ብመንገዲ እታ ቡሲያ ትበሃል ዓዲ ናይ ኬንያ ድሕሪ ግዜ ኣብ መወዳእታ 80ታት ምጅማር 90ታት ዝተፈላለዩ ነጋዶ ብሕስር ዝበለ ዋጋ ፍኹስ ዝበለ ንብረታት ከም በዓል ዘይቲ ብልዒ፣ ሳሙናን ካልእን ካብ ኬንያ ንዩጋንዳ፣ ከምኡ እውን ሳልቫጅ ክዳውንቲ ካብ ኡጋንዳ ንኬንያ ንዝደልዩ ዝነበሩ ከበጻጽሓ ጀመራ። ቦዳ ቦዳ ካብ ቦርደር ቦርደር ዝብል ቃል ዝወጸ ስያመ እዩ። ኣብ 2000 ዓመተ ምህረት ብዝሒ ቦዳ ቦዳ ብናህሪ ክውስኽ ተራእዩ። ኣብዚ ግዜ እዚ ድማ ከባቢ 30,000 ዝኾና ቦዳ ቦዳ ኣብ ከተማ ካምፓላ ጥራይ ይርከባ ኣለዋ። ንሕና ኸኣ ኣብ ኣጠቓቕማና ኣብ ቦዳ ከመይ ኢና? መቸም ከም ዝበሃል ኣብ ሞተር ሳይክል ክትስቀል ተኾንካ ሳንዱቕ ሬሳ ገዚእኻ ምጽናሕ ከም ዝበሃል፣ ኣብ ሞተር ሳይክል ዝኾነ ሓደጋ ኣጋጢሙካ ብቐሊል ክረአ ስለ ዘይክእል ርዝነቱ ከቢድ ይገብሮ። ምኽንያቱ ካልእ ተተረፈ ከም ናይ መኪና ዝኾነ ክከላኸለልካ ዝኽእል ነገር የለን። ስለዚ ንሕና እውን ቦዳ ክንስቀል ከለና ነቲ ኣዘዋውራ ናይቲ በዓል ቦዳ ከነስተውዕለሉ ኣለና። ሕማቕ እንተኾይኑ ኣዘዋውርኡ ወይ ምውራድ ወይ መጠንቀቕታ ምሃብ። ምኽንያቱ ገሊኦም ምልከት ዘይብሎም ክኾኑ ይኽእሉ። ገሊኦም ድማ መስተ ሰትዮም ክዝውሩ ስለ ዝኽእሉ፣ ተወሳኺ እውን ኣይተሓዘለይ ደኣ እምበር፣ ገለና ከምዚ ኣብ ሳሎን ናይ ገዛና ኮፍ ኢልና ዘለና፣ ቦዳ ተሰቒልና እንከለና ክልተ ኢድና ኣጣሚርና ኣራጺጥና ንኸይድ ሰባት ውሑዳት ኣይኮናን። ሒዝና ብዘይ ምጽናሕና ዝኾነ ዓይነት ሓደጋ ኣጋጢሙና ቀዲምና ተጠቃዕቲ ምዃንና ክንዝንግዖ የብልናን። ኣዘዋውራ ናይዞም ዓዲ ኸኣ ክንፈልጦ እዩ። ተወሳኺ እውን ጥቕሉል ገንዘብ ተሒዝና ማልስና ከይተቐበልና ሕሳቦም ክንህቦም የብልናን። ምኽንያቱ ደሓን ኩኑ ክብሉና ስለ ዝኽእሉ። ወይለከይ ረሲዐልኩም። ናይ መወዳእታ ዝብለኩም ከኣ ኣብ ቀትሪ ይኹን ኣብ ለይቲ፣ ብፍላይ ከኣ ኣብ ለይቲ ኣብ ጽምው ዝበለ ቦታ ንዝኾነ ቦታ ኣሚንና ክንስቀል የብልናን። ኣብ ነፍሲ ወከፍ ኣጠቓቕማና ጥንቁቓት ክንከውን ኣለና። ዝኸበርኩም ሰማዕቲ፣ ይርድኣኒ እዩ ዘረባ ከም ዘብዛሕኩልኩም፣ ግን እንታይ ይገበር፣ ንተፍቅሮ ሰብ ኢኻ ሓሳባትካ ብነጻ ትልግሰሉ። ስለ ጽን ኢልኩም ዝሰማዕኩምኒ ካብ ልበይ የመስግን። ኣብ ዝቕጽል ብኻልእ ኣርእስቲ ክሳብ ዝምለሰኩም ብሩኽ ቅነ ንኹልና። ሓውኹም ወድኹም ፍቕሪ ፍኖት ካብ ቤት ትምህርቲ ቀንዴል ኡጋንዳ ካምፓላ። የቐንየለይ።